ሰላም፣ ከመይ ጸኒሕኩም? ሕጂ ከዓኒ ኣብ ላይብረሪ ዝጸናሕናያ ቪድዮ ሸር ኢለያ ነይረሲ፣ ኣጋጣሚ እቲያ ዘለኹዋ ሸር ክብላ ዝደለኹ መጽሓፍ ስለ ተቖረጸትኒ፣ ኣብ ገዛ መጽየ ክሳይድ ቪድዮ ድመልኣኽዎ እዩ። እዚ ወንደር ቡክ ትሪኦ ኣለኽን፣ ወንደር ቡክ እዩ ዝብል። ብጣዕሚ ከዓኒ ሓጋዚ ዝኾነ መጽሓፍ እዩ። ባዕሉ ከንብብ ዝኽእል እዩ። ኣብ ትሪኦ ዘለኹም እዚ መዋልዒታቱ ናቱ እዩ። ከምዚ ጌርና እቲኦም ቆልዑት ከንብቡ ደይጀመሩ ዘለዉ፣ እቲ ቃላት እውን ሓፂር ሓፂር እዩ ትሪኦ ኣለኽን። ከመይ ገይሩ ከም ዘንብበልና ከዓኒ ክውላዓልክን እየ ማለት እዩ። ከምዚ ቪድዮ ቅድሚ 3 ዓመት ድገለ ዝኸውን ሸር ኢለ ነይረ ኣብ ዩቲዩበይ፣ ግን ብዙሕ ሰብ ኣይረኣዮን። ግን ሕጂ ከዓኒ ገለ ገለ ስድራ ቤታት ክጥቀሙ ትኽእሉ ኢኹም ብምባል እየ። እዚ ካብ ላይብረሪ የምፅኦ። ካብ ላይብረሪ ክተምፅኦ ትኽእል ኢኻ። You don't have to buy፣ ክትገዝኡ ተዘይደሊኹም እዚ ኣገዳሲ ኣይኮነን። ኣብ ላይብረሪ ክንረኽቦ ስለ ንኽእል ኣምፂና ክንጥቀመሉ ንኽእል ኢና። ድሕሪኡ ደደለይዎ ከዓ እንድሕር ገዚእናዮ እዚ ሓንቲ መፅሓፍ እያ ክትከውን። እንድሕር ደኣ ናይ ላይብረሪ ኮይኑ ግን ዝተፈላለየ ዓይነት መፅሓፍቲ ስለ ነምፅእ እቲኦም ቆልዑት ኣይሰልችዎምኒ ማለት እዩ። ከም ዝሪኦ ዘለኽን ሰለስተ መፅሓፍቲ ኢና ኣምፂና። ሓንቲ ወሊዐ ከስምዓክን እየ፣ ከመይ ከም ትሰርሕ ከዓ ክንሪኣ ኢና ማለት እዩ። ሕጂ መጀመርያ በዚ ክንውላዕ ኢና። Wonderbook. You are in read along mode. To get started, press the orange play button now. It's time to read along. Open this Wonderbook to the title page. Then, each time you hear, turn the page. Ready? Let's begin. Listening Library presents Thanks from the Very Hungry Caterpillar by Eric Carle. Read for you by Kevin R. Free. Thanks for showing me. To be kind to every creature. To care for the trees and sky and oceans. To be curious, gentle, and brave. Thanks for reminding me. To wonder about everything. And to dream of a peaceful world. ሕጂ ኣኽልክሊ እታ መፅሓፍ ኩሉ ክውዳእ፣ ክሳብ ዝውዳእ ክፀንሕ ኣለኹ። ሕጂ ከምዚ በዚያ ጠዊቕና ከዓኒ ጥውቕ እናበላ ክሳብ ቀይሕ ፍላሽ ትገብር ነጥፋእ ንኽእል ማለት እዩ። በቃ ወዲኣ። ሕጂ እዚ መፅሓፍቲ እዚ ሓደ ናይ ምስማዕ ተኽእሎኦም፣ እቲ ሕግታት ጢን ክትብል ከላ ገንፅሎ፣ turn the page ይብሎምሽ። እቲ ናይ ኣተኩሮ ኣቴንሽን ነቲ መፅሓፍ፣ ነቲ ሕጊ ናይቲ መፅሓፍ ምስማዕ፣ ብምስማዕ እንድሕር ሸምዲዶማ እዛ መፅሓፍ ሽዑ ክተንብበሎም ከለኻ ከዓኒ ዳርጋ ፍሊጦም እዮም ዝፀንሑ ነቲ እንታይ ኣሎ እቲ ስቶሪ ኣብቲ መፅሓፍ ማለት እዩ። ሽዑ ንባብ ክጅምሩ ከለዉ ኢዚ ይኾነሎም ማለት እዩ። ኣነ ብጣዕሚ ጠቓሚ ኮይኑ ስለ ዝረኸብኩ እየ ምሳኽን ሸር ክገብሮ ደልየ። ሆፕፉሊ ከዓኒ ክትጥቀማሉ ከም ዝበልኩኹም ኣብ ላይብረሪ ክንረኽቦ ንኽእል ኢና ብነፃ ናይ ላይብረሪ። I don't know ኣብ ካልእ ዓድታት፣ ግን ኣብ ቫንኩቨር፣ ካናዳ ቫንኩቨር ማለት እዩ፣ ናይ ላይብረሪ ካርድ ብነፃ ኢና ንጥቀመሉ። እቲ መፅሓፍቲ ካርድ ተውፅእ ናቶም መንበር ትኸውን። እቲ ካርድ ዋላ ሓደ መንበርሽፕ ሲ፣ I mean, like, እቲ ካርድ ሲ ከምዚ ውሕስነት ነቲ መፅሓፍቲ ክትወስዶ ከለኻ መን ወስዶ ኣሎ ንምፍላጥ ስለ ዝኾነ እምበር ገንዘብ ገለ ወርሓዊ ወይ ዓመታዊ ትኸፍለሉ ኣይኮነን ንኽብል ኢለ እየ። ግን ካርድ ተውፅእ፣ በቲ ካርድ ከዓኒ ሰርቪስ ትጥቀም ማለት እዩ። መፅሓፍቲ ትወስድ፣ ኮምፒውተራት ኣብቲ ላይብረሪ ክትጥቀም ትኽእል፣ ኤኒቲንግ ማለት እዩ። ያ፣ ሆፕፉሊ ይጠቕመኩም። ሰሰናይ ሸር ግበር ኣያኸን ናብ ካልኦት ሰባት ክትጠቕሞም ማለት እዩ። ሰሰናይ ባይ። ከምኡ ከዓኒ ኣብ መወዳእታ ከይረሳዕክዎ፣ ሓሳብ ዝመፅህለያ መወዳእታ እያ ማለት እዩ። እዛ ቪድዮ ቀዲሐያ ኮፍ ኣቢለያ ነይረሲ፣ ሕጂ ኣብኡ ከለኹ እዚኣ ከርእየክን ኢለ ማለት እዩ። ሓደ ዓይነት እዩ ወንደር ቡክ፣ ግን ከዓኒ እቲ መፅሓፍ ቻፕተር ቡክ ማለት እዩ። ከምዚ ብዙሕ ክሳይ ዘለዎ ፅሕፈት ዘለዎ እዩ። ከንብቡ ድኽእሉ ቆልዑት እዮም ደንብብዎ እዚ። ሕጂ ነዚ እንታይ ይገብሩ ደቀይ፣ ብፍላይ እቲ ማእኸላይ ማለት እዩ፣ ኣንቢቡ ምስ ደቀሰ እንታይ ከንብቦ ከሎ ባዕሉ የንብቦ ማለት እዩ። ክድቅስ ከሎ ግን እንታይ ይገብር? ነዚኣ ወሊዑ እንዳሰማዕኹ ክድቅስ እየ ስለ ዝብል ነዚኣ ወሊዑ ኣትሕት ኣቢልና ድምፂ፣ በዚ ድምፂ ከዓኒ ይረአ ተሃልዩ። I don't know. ኦኬ፣ ና፣ ሕጂ እዚ ፕላስ፣ እዚ ማይናስ ዝብል ዘሎ ድምፂ በዚ ክንውስኸሉን ክንንክየሉን ንኽእል ኢና። ድምፂ ኣትሕት ኣቢለ ወሊዕዋ ይድቅስ። ድሕሪኡ ምስ ደቀሰ ኣጥፊአያ፣ የጥፋ ባዕለይ ማለት እዩ። ሕጂ ንምንታይ ማለት እየ፣ ከምዚ ዓይነት መፅሓፍቲ ወንደር ቡክ ዘለዎ እንድሕር ረኺብኩም ወይ ረኺብክን እውን ከምዚ ገይሮም ክጥቀምሉ ይኽእሉ እዮም ንምባል እየ እታ ኣብ መወዳእታ እዚኣ ዘቕርባ ዘለኹ። ቴንክ ዩ ስለ ትከታተሉኒ ኩላትኩም። ዝኾነ ከምዚ ሓበሬታታት ወይ ንዓይ ዝጠቕመኒ ነገራት ክህሉ ከሎ ከዓኒ ሸር ክብል እየ። ንሶም ከዓ ናቶም ዝፈልጥዎም ፋሚሊ ዘለዎም ደቂ ቆልዑ ዘለዎም ከዓኒ ሸር በልዋ ኢኹም እዛ ቪድዮ። ሰሰናይ፣ ቴንክ ዩ።